ነበርቲ ዞባ ማእከል ሎሚ 23 ግንቦት ኮማዊ ዳሳት ብምትካል በዓል ናጽነት ጸንቢሎም። ነዚ ብዝምልከት ኣብሰራ ተወልደን ያሲን ሳልሕን ዘዳለዎ ጸብጻብ ኣብሰራ ተወልደ ከተቕርቦ እያ። ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ነበርቲ ሰለስተ ንኡሳን ዞባታትን 13 ምምሕዳር ከባቢታትን ዞባ ማእከል ምዕሩግ ኮማዊ ዳሳት ብምትካል ጽምብል መበል 22 ዓመት ናጽነት ብ23 ግንቦት ብውዕውዕ መንፈስ ኣብዒሎም። ተሳተፍቲ እቲ ብሰልፊ ተምሃሮ፣ ጓይላን ካልእ ባህላዊ መደባትን ዝተሰነየ ውዕውዕ ኮማዊ ጽምብላት፣ ህዝቢ ኤርትራ ማዕረቲ ንናጽነቱ ዝኸፈሎ ክቡር ዋጋ ብርዝነት ንምጽምባላን ከም ብሌን ዓይኑ ንምክንኻናን መብጽዕኡ ዝሕድሰሉ ኣጋጣሚ ምዃኑ ጠቒሶም፣ ኣብቲ ጽምብል ኣብ ገጽ ነብሲ ወከፍ ተሳታፊ ዝረአ ፍስሃ ፍናን ዝድርዕ ከም ዝኾነ ገሊጾም። ሼኽ መሓመድ ሱልጣንን ቀሺ መሓሪ ገብረ ሚካኤልን ኣብ ዝሃብዎ ርእይቶ፣ ህዝቢ ኤርትራ ብገዛእቲ ዝዓነወት ሃገሩ ንምህናጽ ንርሑቕ ጠሚቱ ብውህደት ኣብ ዝዓየሉ ዘሎ እዋን፣ መበል 22 ዓመት ጽምብል ናጽነቱ ብኸምዚ ዝመሰለ ድሙቕ ኣገባብ ምጽምባሉ ንሓይሊ መኸትኡ ዘነጽር እዩ ድሕሪ ምባል፣ ጽምብል ናጽነት ኪንዮቲ ምትእኽኻብ ረዚን ናይ ምውርራስን ጽንዓትን መልእኽቲ ከም ዘመሓላልፍ ኣረዲኦም። እዚ ኸኣ እንታይ ይምርሐልና ኣሎ? ብሓንሳብ ኮይና፣ ሓደ ኢድ ኮይና፣ ሓደ ሰፍ ኮይና፣ መሓባ ኣብ ልዕሊ መሓባ፣ ፍቕሪ ኣብ ልዕሊ ፍቕሪ ዝያዳ ኮይና፣ ብሓንሳብ ሃገርና ክምዕብል ከም ዘለዋ፣ ካብዚ ዘላቶ ዝለዓለ ክትስጉም ከም ዘለዋ፣ ካብ ዝለዓለ ክትስጉም ከም ዘለዋ ይምነ ማለት እዩ። ሓድነትና መሰረትና እዩ። ለውሃትና መሰረትና እዩ። ፍቕርና፣ ሓድነትና መሰረትና እዩ። ናይ ብሓቂ ኸኣ እዚ ቀጻሊ እዩ። ካብ ወለድና፣ ካብ ኣቦሓጎታትና ወሪስና ኣለና፣ ንሕና ኸኣ ኣብ ደቅና ክነሕልፎ ኢና። ቀለቤትን ዓንዲ ማእከልን ወለዶታት ኮይንና ክንቅጽል መብጽዓና ነሐድስ ኣለና ዝበሉ መንእሰያት ዮሃንስ ሙሉጌታን ኤደን ዘርአን ብወገኖም፣ ናይ ሎሚ ዓመት 24 ግንቦት ልክዕ ኣብ ዕለታ ዓርቢ ምውዓላን ምስ ትስፉው ክራማት ምጽምባላን ፍሉይነት ከም ዘለዋ ብምምልካት፣ ብደሙ ናጽነቱ ዘረጋገጸን ዘውሓሰን ህዝቢ ኤርትራ ሕጂ እውን ንተጻብኦታት ሓለምቲ እከይ ኣምኪኑ ኣብ ራእይኡ ክበጽሕ ቃሉ የሐድስ ከም ዘሎ ኣረጋጊጾም። እቲ ዓንድስ ከም ቀደሙ ኣሎ፣ ሕጂ ኸኣ ክቕጽል እዩ ማለት እዩ። ከምኡ ድብል መንእሰይ ኤርትራስ ከም ዓንዲ ናይታ ሓንቲ ህድሞ ከምኣ ገይረ ወሲደዮ ኣለኹ ማለት እዩ። ምኽንያቱ ብንፋስ ኣይቅየርን እዩ፣ ብማዕበል ብዛዕባ ዝኾነ ነገር መጻኢሲ ራእይ ናቱ እምበር፣ ብዛዕባ ጽንጽዋያታትን ኣብ ሕልምታትን ብዙሕ ከም ደይኮነ ክነግር እፈቱ ማለት እዩ። መምህር ሓሰን ሻምላይ፣ ወይዘሮ ኣምና ማሕሙድን ወይዘሮ ራህዋ ተኽለሰንበትን ብግዲኦም፣ ህዝቢ ኤርትራ ንናጽነት ዓመት መጸ ብልዑል ክብርን ስነ ስርዓትን ዝጽምብላ ንዝሓተተቶ ዋጋ እናስተንተነ ከም ዝኾነ ብምምልካት፣ ንህንጸታ ዝኣተዎ መብጽዓ ንምትግባር ኣብ ቃሉ ጸኒዑ ከም ዘሎ ገሊጾም። ንመበል 22 ዓመት ናጽነትና ብዝለዓለ ደረጃ ንምብዓልን ናይ ልምዓትና መድረኽ ንምብራኽን ንገብሮ ዘለና መኸተን ምድላዋትን ኮይኑ፣ ነቲ ናጽነትና ክብረትናን ከኣ ብዝለዓለ ደረጃ ንምምዕባልን ናብ ወለዶታት ከኣ ንምስግጋር ንገብሮ ዘለና እዩ። ኣብዚ ምብጻሕና ብጣዕሚ እየ ደመስግን። ንሕናን ደቅናን ብሓባር ንዝትየሉ መዓልቲ ስለ ዝኾነ፣ ሓላፍነትና ዝያዳ ካብቲ ዝነበረ ኣትሪርና ሓላፍነት ተሸኪምና ንቃለሰሉ ዕለት ስለ ዝኾነ፣ ብጣዕሚ ሓጎሰይ ወሰን የብሉን። ንሕናን ደቅናን ከኣ ሓደ ኣካል ሓደ ልቢ ኮይንና ክነሳጉም ግዴታ ሓላፍነት ዘሰክመና መዓልቲ እዩ። መዓልቲ ናጽነት ከኣ ድርብ ናጽነት ምዃና እየ ዝገልጻ። ኣብቲ ጽምብላት ኮማዊ ዳሳት ብምኽንያት መዓልቲ ናጽነት ኣብ ዝተዳለወ ዝተፈላለዩ ስፖርታዊ ውድድራት ዝተዓወቱ ሽልማት ተቐቢሎም። ታሪኽ ኤርትራ ታሪኽ መንእሰያት እዩ። ኤርትራ ትማልን ሎምን ብመንእሰያት እያ ትህሉ። እዞም ሎሚ ኣብ ዳስ ሓርነትን ናጽነትን ኣፍ ልቦም ነፊሖም ሆ ክብሉ እንዕዘቦም ዘለና መንእሰያት ድማ ጽባሕ ቀጻልነት ናይዛ ሃገር ዘውሕሱ ተካእቲ እዮም። መኸተ ድርዕና፣ ስራሕ ክብርና። ኣብሰራ ተወልደ ካብ ጻዕዳ ክርስትያን። ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደሊ።